ሰላም፣ ሰላም፣ ሰላም። መርሓባታት፣ መርሓባታት። ሕጂ ድማ ብዛዕባ ቁንቁኛታት ክንቅጽል ኢና። ቁንቁኛታት or idioms። መኣዛ ዘይብሉ፣ ጣዕሚ ዘይብሉ፣ ጣዕሚ ዘይብሉ ማለት እዩ። Tasteless, lacking flavor, not tasty። ምልኣተ ጸጋ ኣለዎ ክንብል ከለና ድማ፣ ምልኣተ ጸጋ ሕያውነትን ጣዕምን ልግስን ዘለዎ። Gracious, showing kindness, courtesy and warmth። ሳዕሪ ብላዕ እዩ ክንብል ከለና ድማ፣ ሳዕሪ ብላዕ ማለት ሓዲስ ስደተኛ ማለት እዩ። ሓዲስ ስደተኛ ሳዕሪ ብላዕ እዩ። ወዲ ኣባት ኣይኮነን፣ ወዲ ዓዲ ኣይኮነን። Newcomer, new immigrant, a person who has recently arrived in a place። ኣብ ጻዕሪ ሞት ኣሎ ክንብል ከለና ድማ፣ ኣብ ኣፍ ወይ ድማ ጥቓ ሞት ኣሎ እዩ ዘስምዕ። He is at the death's door, extremely ill or close to dying። ሎሚ ጽባሕ ይብል ኣሎ። ብዙሕ ትርጉም ክህልዎ ይኽእል እዩ እዚ። ሎሚ ጽባሕ ይብል ኣሎ፣ ክመውት ቁሩብ ተሪፍዎ ኣሎ የስምዕ እዩ። ንሓንቲ ጥንስቲ ሎሚ ጽባሕ ትብል ኣላ እንተ ኢልካ፣ ማለትሲ ናይ ሕርሳ ግዜ ቀሪቡ ማለት የስምዕ። ሎሚ ጽባሕ ይብል ኣሎ፣ ኣብ ንቕሎ ኣሎ፣ ከምዚ ድማ የስምዕ። So getting ready to hit the road, preparing to depart። ቀዳመ ሰንበት ክንብል ከለና ድማ፣ ቀዳመ ሰንበት፣ ቀዳምን ሰንበትን ማለት እዩ። ክልቲኡ መዓልታት ወይ ክልቲኦም መዓልታት። ብእንግሊሽ weekends, Saturday and Sunday። ሰኑዮ ሰሉስ ክንብል ከለና ድማ፣ ሰኑዮ፣ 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 ከምዚ ኢልና ኢና ነንብባ። ሰኑዮ ሰሉስ means ካብ ሶኒ ክሳብ ዓርቢ ዘለዉ መዓልታት ማለት እዩ። ካብ ሶኒ ክሳብ ዓርቢ ዘለዉ መዓልታት፣ ብእንግሊሽ weekdays ይበሃሉ። Monday to Friday። ዓርቢ፣ ዓርበ ረቡዕ ክንብል ከለና ድማ፣ ናይ ጾም እዩ ዘመልክት። ጾም ረቡዕን ዓርብን ኣብ ባህሊ ናይ ተዋህዶ፣ ዓርብን ረቡዕን ጾም እዩ። ጾም ዓርበ ረቡዕ። In English, Sacred Wednesdays and Fridays። ምሸት ምሸት ክንብል ከለና ድማ እንታይ ማለት እዩ? ነፍሲ ወከፍ ምሸት፣ መዓልታዊ ምሸት ማለት እዩ። Every night። ወርሒ ወርሒ ክንብል ከለና ድማ ብትግርኛ ነፍሲ ወከፍ ወርሒ። Every month። ከምኡ ሶኒ ሶኒ ክንብል ከለና ነፍሲ ወከፍ ሶኒ፣ ረቡዕ ረቡዕ፣ ነፍሲ ወከፍ ረቡዕ፣ ሓሙስ ሓሙስ፣ ነፍሲ ወከፍ ሓሙስ፣ ቀዳም ቀዳም፣ ነፍሲ ወከፍ ቀዳም። So ሶኒ ሶኒ ክብል ከለኹ every Monday። ልኡኽ ሓሊቦ ክንብል ከለና ኣብ ትግርኛ ድማ መልእኽቲ ምብጻሕ ዝርስዕ እዩ። እዚ ሓሊቦ ዝብል ሽም ዓዲ እዩ። ሽም ዓዲ እዩ፣ ኣመጻጽኣ ታሪኽ ኣለዎ። ድሓር ንኻልእ ግዜ ይኹነልና። ግን ልኡኽ ሓሊቦ ክንብል ከለና መልእኽቲ ምብጻሕ ዝርስዕ። Flunky ይበሃል ብእንግሊሽ። Flunky, unreliable and forgetful። ጾመ ኣርብዓ፣ ጾመ ኣርብዓ ድማ 40 መዓልታት ጾም። ናይ ክርስትያን እየ ዝዛረብ ዘለኹ። Great Lent። ዓርቢ ስቕለት ክንብል ከለና ድማ፣ ዓርቢ ስቕለት፣ ዓርቢ ስቕለት መዓልቲ ስቕለት የሱስ ክርስቶስ እዩ። ዓርቢ ስቕለት። Holy Friday or Good Friday። ተባዕታይ ረፍዲ ክንብል ከለና ድማ ቅትር ምስ በለ፣ መብዛሕትኡ ግዜ ኣብ ከባቢ ሰዓት 10 ስጋብ 11 ዘሎ እዋናት፣ እዚ ተባዕታይ ረፍዲ ዝበሃል ብትግርኛ ቅትር ምስ በለ። Mid morning, just before noon, around 10 a.m. ኣጋ ወጋሕታ ክንብል ከለና ድማ ለይቲ በርሃው ምስ በለ፣ ቅድሚ ጸሓይ በርቂ ማለት እዩ። እዚ ቅድሚ ጸሓይ በርቂ ኣጋ ወጋሕታ ንብሎ። ብእንግሊሽ ድማ pre-dawn, the period just before dawn begins፣ ቅድሚ ወጋሕታ ዘሎ ግዜ ማለት እዩ። ጸሓይ ዓራርቦ ክንብል ከለና ድማ ጸሓይ ዓራርቦ ጸሓይ ኣብ ምዕራባ ዘሎ ግዜ እዩ። ኣብ ምዕራባ ዘሎ ግዜ ጀስት ዕርብ ምስ በለት ማለት እዩ። ጸሓይ ዓራርቦ ንብሎ። Twilight, the time just after sunset፣ ጸሓይ ዕርብ ምስ በለት ከይጸልመቶ ከሎ ዘሎ ግዜ ጸሓይ ዓራርቦ ንብሎ። ኣጋ ምሸት ክንብል ከለና ድማ ድሕሪ ቀትሪ ከይመሰየ ከሎ፣ ድሕሪ ቀትሪ ከይመሰየ ከሎ ማለት እዩ። ኣጋ ምሸት፣ ናይ ኣጋ ምሸት ንራኸብ፣ late afternoon። ጽጋብ ሸንድሕዎ ክንብል ከለና ንሰብ ድማ ጽጋብ ዝሸንድሖ ጽጋቡ ዘይጸውር ማለት እዩ። ጽጋብ ዝሸንድሖ ጽጋብ ዘይጸውር፣ wealthy tyrant። ከም ሽምዓ መኺኹ ሕፍር ኢሉ ንብሎ። ከም ሽምዓ መኺኹ ሕፍር ኢሉ። He hung his head in shame, lowering his head due to feelings of shame. ዓይኒ ኣባይ ይድፈነልካ ንብል ድማ፣ ዓይኒ ኣባይ ይድፈነልካ እንታይ ማለት እዩ? ዓይኒ ጸላኢ ይኸውለልካ ወይ ዓይኒ ጸላኢ ይሰውረልካ ማለት እዩ። ዓይኒ ኣባይ ይድፈነልካ። May God shield you from the designs of your adversaries. ጸባ ሰትየ ትብል ከለኻ ድማ ኣዝየ ተሓጒሰ። ጸባ ኣስቲኻኒ ዝወደይ፣ ጸባ ኣስቲኽኒ እዛ ጓለይ። I am on cloud nine. ጥንቅልዒት ደቂሰ ትብል ከለኻ ድማ ብዘይ ስክፍታ ኣስተርሕየ ደቂሰ። ጥንቅልዒት ደቂሰ፣ ብዘይ ስክፍታ ኣርሕየ ደቂሰ። I slept like a log. እሳተ ነበልባል እዩ ክትብል ከለኻ ንሰብ ድማ እሳተ ነበልባል እዩ፣ መትሓዚ የብሉን። He is bouncing off the walls. መትሓዚ የብሉን። ሓዊ መሳወሪ ክንብሎ ከለና ድማ ንሰብ ነገር መለዓዓሊ። ሓዊ መሳወሪ ወይ ነገር መለዓዓሊ። He is a pot stirrer, someone who deliberately provokes or stirs up trouble. ሽግር ዝጽውዕ፣ ሽግር ዘለዓዕል፣ ሓዊ መሳወሪ። He is a pot stirrer. ስሚ እኽሊ ክንብሎ ከለና ድማ እንታይ ማለት እዩ? ስሚ ኣይኮነን፣ ስሚ ናይ እኽሊ ማለት ኣይኮነን። ስሚ እኽሊ እዩ ተኢልናዮ ብዙሕ ዝበልዕ ማለት እዩ። He has a hollow leg ይበሃል ብእንግሊሽ። እዚ ድማ ኢድዮም እዩ። He has a hollow leg ማለት ስሚ እኽሊ እዩ፣ ብዙሕ እዩ ዝበልዕ። ብዝተረፈ ሰሰናዩ ተጥዕሙ ንኹላትና ይኹን። ጽቡቕ መዓልቲ።